Välkomna till dagens lektion. Det här är Hager. Idag ska vi prata om argumenterande text, mer specifikt hur man skriver en insändare. Den här videon kan vara bra för de som läser SFI C, D och svenska på grundläggande nivå. ሰላማት፣ ከመይ ቀኒኹም? ምሳኹም ዘለኹ ሃገረ። ኣብዚ ናይ ሎማዓንቲ ትምህርትና ብዛዕባ ኣርጉመንቴራንደ ቴክስት ወይ ከመይ ጌርካ ኢንሰንዳረ ትጽሕፍ ዝብል ኣርእስቲ ንዑ ሒዘ መጽየ ዘለኹ። ኣብዚ ናይ ሎማዓንቲ ትምህርቲ ወይ እዚ ሎማዓንቲ እንሪኦ ትምህርቲ ነቶም ኣብ SFI C ከምኡ ድማ D ከምኡ ድማ ኣብ ስቨንስካ ግሩንድሌጋንደ ኒቮ ዘለኹም ኣብ ኮንቮክስ ማለት እዩ፣ ንኣኻትኩም ክጠቅም ይኽእል ኢለ ይሓስብ። ቅድሚ ሕጂ ሰሪሕና ነርና ሓንቲ ቪድዮ ከምዚኣ ብዛዕባ ኢንሰንዳረ፣ ግን ብዙሓት ሰባት ካልእ ቪድዮ ብዛዕባ ኢንሰንዳረ ተወሳኺ መግለጺ ሃበና ስለ ዝበሉ ከም ብሓድሽ ካልእ ቪድዮ ሒዘ መጺእኩም ኣለኹ። ስለዚ ጽቡቕ ምክትታል። Vad är en argumenterande text? እዚ መጎታዊ ጽሑፍ ዝበሃል እንታይ ማለት እዩ? Innan vi börjar prata om hur vi skriver en insändare så vill jag att vi får lite information om vad en argumenterande text är. ቅድሚ ናብቲ ከመይ ጌርና ኢና ኢንሰንዳረ ንጽሕፍ ምዝራብና፣ ኣርጉመንቴራንደ ቴክስት እንታይ ማለት ምዃኑ ክንሪኦ ደልየ። Man skriver en argumenterande text för att påverka, övertyga eller ändra andras åsikt och få andra tycka som du. እዚ መጎታዊ ጽሑፍ ዝበሃል እንጽሕፈሉ ምኽንያታት ንኽንጸሉ፣ ጸለውቲ ንኽንከውን ወይ ንኸነእምን ወይ ድማ ንሓደ ተወሲኑ ዘሎ ውሳኔ ክንጸልዎ ወይ ድማ ክንቅይሮ ምፍታን ማለት እዩ። በቲ ናትና ርእይቶ እዚ ነገር እዚ ሕማቕ ኣሎ እሞ ክቕየር ኣለዎ ኢልና ናይ መንግስቲ ትካላት ክኸውን ይኽእል፣ ህዝቢ ንኸንብቦ ንክኸውን ክኽእል፣ ወይ እውን ኣብ ጋዜጣ ክንሰዶ ንኽእል፣ ወይ እውን ብደብዳቤ ወይ ብሜይል ጌርና ንሰዶ። ሓደ ንሕና እቲ ክንብሎ ደሊና ዘለና ልክዕ እዩ ወይ ድማ እዚ ዝኸይድ ዘሎ ተወሲኑ ዘሎ ውሳኔ ብመንግስቲ ይኹን ወይ ብኻልእ ጌጋ እዩ ዘሎ ኢልና በቲ ናትና ርእይቶ ንህዝቢ ምስቲ ናትና ሓሳብ ክሰማማዕ ምግባር ወይ ድማ ነቶም ነዚ ዘንብብዎ ዘለዉ ነቲ ናተይ ርእይቶ ልክዕ እዩ፣ እቲ ናይቶም ካልኦት ርእይቶ ድማ ሕማቕ እዩ ወይ ድማ እቲ ካልእ ተወሲኑ ዘሎ ውሳኔታት ሕማቕ እዩ ኢሎም ንኽኣምኑ ዕላማ ጌርካ ትጽሕፎ ጽሑፍ እዩ። Vad kan man argumentera om? ብዛዕባ እንታይ ክትዕ ወይ እውን ኣርእስቲ ከተልዕል ትኽእል ንክትዕ ዝኾኑኻ ማለት እዩ። ኣብቲ ኢንሰንዳረ ክትጽሕፍ ከለኻ ወይ ኣርጉመንት ክትገብር ከለኻ። Till exempel, kollektivtrafiken måste bli billigare. ናይ ህዝቢ መጓዓዝያ ኣውቶቡሳት ክኾና ክእላ ክጎድል ኣለዎ ዋጋ፣ ክሓስር ኣለዎ ዋጋ ኢልካ ከም ሓደ ኣርእስቲ ብዛዕባኡ ክዛረብ ትኽእል ኢኻ። ዝረኣኻዮ ነገር እንድሕር ሃሊካ ማለት እዩ። ካልኣይቲ፣ använd munskydd. Då är det imperativ. Det är en uppmaning. መሸፈኒ ኣፍ ክንጥቀም ክንክእል ኣለና ወይ እውን ክንጥቀም ተጠቀሚ ኢልካ ከም ትእዛዝ፣ ኢምፕራቲቭ ወይ ድማ ኡፕማኒንግ ሓደ ትእዛዝ እዩ። ሓደ ክግበር ኣለዎ ኢልካ ኣለኻ ማለት እዩ። ወይ ክንገብር ኣለና፣ ግበር ከምዚ ትብል ኣለኻ ማለት እዩ፣ ነቲ ሕብረተሰብ ወይ እውን ነቲ ኣንባባይ ማለት እዩ። Stäng inte ner Arbetsförmedlingen. Stäng inte ner Arbetsförmedlingen. እዚ ኣርቤትስፈርሜድሊንገን ወይ ድማ መራኸቢ ስራሕ ክዕጸው ኣይትዕጸውዎ ወይ ኣይትዕጸውዎ ይብል ኣሎ ማለት እዩ። እዚ ከዓኒ ሓደ ኣርእስቲ ሒዝካ ኣለኻ ማለት እዩ። ከካትዓካ ዝኽእል ማለት እዩ። ዝረኣኻዮ ነገር ስለ ዘሎ ማለት እዩ። ምናልባት ኣርቤትስፈርሜድሊንገን ክዓጽዉ ከም ዘለዎ ሰሚዕካ ክትኮን ትኽእል። Nu ska vi prata om strukturen. Hur strukturerar vi en insändare? ሕጂ ድማ ብዛዕባ እቲ ኣሰራርዓ ናይ ወይ ድማ እቲ ቅርፂ ክሕዞ ዘለዎ እቲ ኣገባብ ኣፀሓሕፋ ናይ ሓደ insändare ክንርኢ ኢና ማለት እዩ። Man ska alltid börja med en rubrik. Och när man skriver en rubrik, eller när man väljer en rubrik, så ska man se till att, ja, rubriken kan vara en uppmaning som beskriver din känsla. Det som du vill ska hända. Till exempel, stäng inte ner Arbetsförmedlingen. För det är det du vill det ska hända. Det är det du vill ska hända. Det vill säga, du vill inte att Arbetsförmedlingen ska stängas ner. Därför kan du ha det som en rubrik. ሩብሪክ እዚ ኣርእስቲ ክትፅሕፍ እንከለኻ insändare ብመልክዕ ትእዛዝ ጌርካ ክትጅምር ትኽእል ኢኻ። ማለት እቲ ስምዒትካ ክትገልፆ ትኽእል ኢኻ በቲ ኣርእስቲ ጌርካ። ንኣብነት Arbetsförmedlingen ኣይትዕፀዎ፣ Arbetsförmedlingen ትእዛዝ እዩ። ኣይትዕፀዎ ማለት ኣይተፍርስዎ ወይ ድማ ክህሉ ኣለዎ Arbetsförmedlingen ኢልካ ከም ኣርእስቲ ከተቐምጥ ትኽእል ኢኻ። Insändare ኢልካ ኣይኮንካን ኣርእስቲ ወይ ድማ ክትዕ ኢልካ ኣይኮንካን ኣርእስቲ ትጅምር። እንታይ ደኣ እቲ ክትብሎ ደሊኻ ዘለኻ ነጥቢ፣ ሓደ ሰብሲ ኣርእስቲ ናትካ ርኢ ኣቢሉስ ብዛዕባ እንታይ ከም ትዛረብሲ ክፈልጠካ ኣለዎ። መልእኽቲ ክኸውን ይኽእል እዩ። Kollektivtrafiken måste bli billigare. ናይ ህዝቢ መጓዓዝያ ክጎድል ኣለዎ ዋጋ ኢልካ ከም ኣርእስቲ ኣብ ላዕሊ ከተቐምጦ ትኽእል ኢኻ። ሽዑ ብድሕሪኡ ናብቲ ጉዳይካ ትኣቱ ማለት እዩ። Bakgrund. ድሕረ ባይታ። När man skriver en insändare så är det viktigt att man har en bakgrund. ሓደ insändare ክትፅሕፍ እንከለኻ bakgrund ወይ ድማ ድሕረ ባይታ። እንታይ ማለት እዩ ድሕረ ባይታ? ክነግሮ እየ፣ ክገልፆ እየ። Vad är det som har hänt? Berätta varför du skriver den här insändaren. Vad är det som har hänt? Berätta varför du skriver den här insändaren. ስለምንታይ ኢኻ ነዚ ፅሑፍ ትፅሕፎ ዘለኻ? እንታይ እዩ ኣጋጢሙ ዘሎ ነገር? ስለምንታይ ኢኻ ክትፅሕፍ ተገዲድካ ዘለኻ? እቲ ኣጋጢሙ ዘሎ ነገራት ክትፅሕፎ ትኽእል ኢኻ። ኣብዘን ዝመፃ ገፃት ክንሪኦ ኢና። እቲ ኣብነት ጌርና እንታይ ፅሑፍ ክኸውን ይኽእል ክንሪኦ ኢና። እዚ ግን bakgrund ክንብል ከለና እንታይ እቲ ኣጋጢሙ ዘሎ ነገር፣ Arbetsförmedlingen ድዩ ዝዕፆ ዘሎ፣ ኣውቶቡሳት ድየን ከቢሩ፣ ገለ ትፅሕፍ ማለት ርእይቶኻ ከይሓወስካ እቲ ኣጋጢሙ ዘሎ ጥራሕ ኒውትራል ኮንካ፣ ርእይቶኻ ከይገበርካ ጥራይ ከይፀሓፍካ እቲ ኣጋጢሙ ዘሎ ነገራት ክትፅሕፎ ትኽእል ኢኻ መጀመርታ ማለት እዩ። När man pratar om att skriva en insändare, då är det viktigt att vi har en åsikt. Insändare ክትፅሕፍ ከለኻ ርእይቶኻ እውን ትህብ ኢኻ። Åsikt ማለት ርእይቶ እዩ። Berätta vad du tycker om det. Det vill säga din åsikt. እቲ ንዓኻ መሲልካ ዘሎ ድማ ኣነ ከምዚ ይመስለኒ እዩ ኢልካ ክትዛረብ ትኽእል ኢኻ። ወይ ንዓይ ከምዚ ይረኣየኒ፣ እዝን እዝን ጌጋ ኣሎ፣ እዝን እዝን ከዓ ልክዕ ኣሎ ኢልካ፣ በቲ ንዓኻ ዝርዳእካ ወይ ድማ ተራእይካ ዘሎ ነገር ክትዛረብ ይፍቀደካ እዩ። Här har jag några förslag som vi skulle kunna använda när vi säger vår åsikt. ኣብዚ ገለገለ ቃላት ኣለዋ። ሓሳባትና ወይ ርእይቶና ክንገልፅ ኣብ ንደልየሉ እዋን ልሙዳት ዝኾኑ ንጥቀመሎም ቃላት ኣለዉ። ግድን ኣይኮነን እዚ ክትጥቀመሉ፣ ግን ከም ሓሳብ እውን ክንጥቀም ንኽእል ኢና። ከም ሓሳብ እየ ዘፍስሶ ዘለኹ እዚ፣ ምክንያቱ ከድልየና ስለ ዝኽእል ሓሳብና ክንገልፅ ከለና ማለት እዩ። Jag tycker att, jag vill, eller jag vill att, jag menar, jag tror. እዚኦም ቃላት ድማ ርእይቶና ኣብ እንህበሉ እዋን ከም መእተዊ ክንጥቀመሎም ንኽእል ኢና። ኣነ ከምዚ ይመስለኒ ወይ ኣነ ከምዚ ደሊ፣ ከምዚ ማለት እየ ወይ ከምዚ ይረኣየኒ፣ jag anser ካልእን ካልእን ዝብሉ ቃላታት ክንጥቀም ንኽእል ኢና ርእይቶና ኣብ ንገልፀሉ እዋን ማለት እዩ። argument, dina förslag። እዚ እቲ መጎተ ንብሎ ኣገዳሲ ክፋል እዩ ድመጽእ ብድሕሪኡ። Förslag ናትካ ሓሳብ እዝን እዝን ክኸውን ኣለዎ ትብሎ ተምጽኦ ብድሕሪ እቲ åsikt ትብል ማለት እዩ። Här ska man prata om varför man tycker att man har rätt። ኣብዚ varför har du rätt፣ ብኸመይ መንገዲ ኢኻ እስኻ ልክዕ ዘለኻ፣ ነቲ ምጺኻዮ ዘለኻ ሓሳብ ብኸመይ መንገዲ እዩ እሱ ልክዕ፣ እቲ ናይ ካልእ ሰብ ከዓ ጌጋ ትነግር ማለት እዩ። Varför ska man ändra beslutet? Till exempel om det är ett beslut det gäller። እንድሕር ብዛዕባ ሓደ ውሳኔ፣ ኣብነት ጥራሕ እዚ፣ እንድሕር ብዛዕባ ሓደ ውሳኔ ክቕየር ኣለዎ ትብሎ እንድሕር ኮንካ፣ ብኸመይ መንገዲ ክቕየር ትደልዮ ዘለኻ እቲ ውሳኔ? Varför bör man använda munskydd? ስለምንታይ እዩ መሸፈኒ ኣፍ ክንጥቀም ዘለና ወይ ድማ ክንጥቀም ዝግባኣና ድማ ትነግር ንኣብነት ማለት እዩ። እዚ ከም ኣብነት እየ ምፅአ ዘለኹ። እዚ munskydd ናይ ኣፍ መሸፈኒ ወይ ድማ ውሳኔ beslut እየ ዘለኹ ከም ኣብነት ክኾነና ኢለ እየ ምፅኦ እምበር ካልእ ኣብነት እውን ክንገብር ምኽኣልና ማለት እዩ። Sammanfattning። እዚ ድማ እቲ ጽማቕ ትሕዝቶ ናይቲ ጽሒፍካዮ ዘለኻ ኣጠቓሊልካ ክትጽሕፍ እንከለኻ ማለት እዩ። Skriv kort det som du vill ska hända። ኣብዚ ድማ ንሕጽር ኣቢልካ እቲ ናትካ ነጥቢ ፖይንት፣ እቲ ከጋጥም፣ እቲ ጽማቕ ትሕዝቶ ማለት እዩ። እተን ነጥቢ ነጥቢ ክትብሎ ከተመሓላልፎ ደሊኻ ዘለኻ ወይ ክቕየረልካ ደሊኻ ዘለኻ ውሳኔ ወይ ጌጋ ኣሎ፣ ናብዚ ክቕየር ኣለዎ ትብሎ ነጥብታት ወይ ሓሳባት ኣብዚ ትጽሕፎ ማለት እዩ። Rubrik፣ ኣርእስቲ። Eftersom vi redan har pratat om saker som vi behöver tänka på eller saker som behöver komma fram när det gäller strukturen för att skriva insändare, så vill jag jättegärna ge lite mer beskrivning eller förklaring om skrivandet. Eller om hur vi skriver en insändare. ኦልሬዲ እንታይ ሂበ ጸኒሐ? ኣብነት ከይኮነ መግለጺ ሂበ ጸኒሐ። እቶም ኣብ ኢንሰንደረ ክንጽሕፍ ከለናስ ክህልዉ ዘለዎም ነጥብታት ዘርዚርናዮም ጸኒሕና። በብሓደ ሕልፍ ሕልፍ ኢልናዮም ጸኒሕና። ሕጂ ድማ እትው ኢልና ክንሪኦም ኢና ማለት እዩ። ብኸመይ ንጽሕፍ ድማ ዝያዳ መግለጺ ክህበሉ እየ ማለት እዩ። Rubrik፣ ኣርእስቲ። Vad vill du ska hända? En uppmaning som beskriver din känsla. እታ ቀዳመይቲ እንታይ ከጋጥም ትደሊ ኣለኻ፣ እንታይ ክኸውን ትደሊ ዘለኻ፣ እንታይ ዓይነት ለውጢ ኢኻ ደሊኻ? ንኣብነት ኣውቶቡሳት ድሕሪ ሰዓት 11 ክሰርሓ ኣለወን ክሳብ ሰዓት 1 እንድሕር ትብል ኮንካ፣ ኣውቶቡሳት ክሳብ ሰዓት 1 ይስራሓ ኢልካ ከም ኣርእስቲ ክትጽሕፍ ትኽእል ኢኻ። ሰባት ናይ ኣፍ መሸፈኒ ክጥቀሙ እንድሕር ትደሊ ኣለኻ፣ ከም ኣርእስቲ ቅድሚ ናብቲ ነጥብኻ ምእታውካ መሸፈኒ ናይ ኣፍ ተጠቀም ኢልካ ከም ትእዛዝ መልክዕ ጌርካ ከም ኣርእስቲ ከተቐምጦ ትኽእል ኢኻ ኣብ ኢንሰንደረ። እዚ ንምንታይ ከምዚ ክንብል ከለና፣ እቲ ኣንባባይ ነቲ ድመጽእ ድሒሩ ከየንበበ እንከሎ ነጥብኻ ክርድኦ ይኽእል እዩ። ብዛዕባ እንታይ ክትዛረብ ወይ ድማ እንታይ ንስኻ ክኸውን ደሊኻ ኣለኻ፣ እንታይ ዓይነት ለውጢ ደሊኻ ኣለኻ ከም ዝርዳእ እንተ ጌርካ በቲ ርእስትኻ ጽቡቕ እዩ። När man skriver en rubrik så kan man använda imperativ. Man använder imperativ när det gäller uppmaning eller när man vill ge order och så vidare. Och man kan till exempel säga använd munskydd. Och det här är en uppmaning. Det är något du vill att andra ska göra. Man kan även säga sänk priset på kollektivtrafiken. ዋጋታት ናይ ኣውቶቡስ ኣጉድሎ እውን ኢልካ ክትጅምር ትኽእል ኢኻ ከም ኣርእስቲ ማለት እዩ። Bakgrund፣ ድሕረ ባይታ። Vad har hänt? Nu är det bakgrunden som kommer fram efter rubriken. ሕጂ ድማ እቲ ድሕረ ባይታ ዝበሃል እሱ እዩ ዝመፅእ። ድሕረ ባይታ ክንብል ከለና እንታይ እዩ ኣጋጢሙ፣ እንታይ ስለ ዝኾነ ኢኻ ንስኻ ኢንሰንዳረ ትፅሕፍ ዘለኻ ኣብዚ ትገልፆ። ደድሕሪ እቲ ሩብሪክ ናብኡ ትኣቱ ማለት ናብቲ ባክግራውንድ እንታይ እዩ ኮይኑ ዘሎ፣ ስለምንታይ ኢኻ ትፅሕፍ ዘለኻ፣ እንታይ ትሽግር ገለ ትብል ማለት እዩ። ኣነ ሓንቲ ዝፀሓፍኳ ኣላ ሕጂ ንዓ ክንሪኣ ኢና እሞ ናብ ትግርኛ ተርጊምና ድማ እታ ነጥቢ ኩላ ክንሕዛ ኢና። Vi får ofta höra att arbetslösheten i Eskilstuna har ökat i Eskilstuna, men varför ska man stänga ner Arbetsförmedlingens kontor i Eskilstuna när det är så många som behöver hjälp? ሕጂ እቲ ሽግር ነጊረ ኣለኹ ማለት እዩ። እንታይ ኣጋጢሙ ኣሎ፣ ስለምንታይ ይፅሕፍ ኣለኹ ነግር ኣለኹ ሕጂ ማለት እዩ። ገለ ድሕሪ ባይታ ማለት እዩ፣ ካብቲ ናይቲ ኣጋጢሙ ዘሎ ነገር። ኣርቤትስፈርሜድሊንገን ኣብ ኤስኪልስቱና ዘሎ ክዓፁ ደልዩ ወይ ድማ ይዓፅዎ ኣሎ እቲ ናቱ ቤት ፅሕፈት። ስለምንታይ ይዓፅዎ? መዓት ሰባት፣ ብዙሓት ደለይቲ ስራሕ ወይ ድማ ሽቕለት ናይ ስራሕ ዘለዎም እንከለውስ ስለምንታይ ኣርቤትስፈርሜድሊንገን ካብ ኤስኪልስቱና ይወፅእ ኣሎ ኢለ ብመልክዕ እዚኣ ከም ድሕረ ባይታ ኣምፅያ ማለት እዩ። ሕጂ እንታይ ኣጋጢሙ ከም ዘሎ ተረዲእና ኣሎ ማለት እዩ መጀመርታ። Åsikt. Vad är min åsikt? እዚ ድማ እንታይ እዩ እቲ ናተይ ርእይቶ? እንታይ እቲ ኣነ ዝረኣየኒ ወይ ክኸውን ኣለዎ ዝብሎ? እቲ ንዓይ ተራእየኒ ዘሎ ነገራት ሕማቕ ድዩ ፅቡቕ ድዩ ከመይ እዩ ሕጂ ኣብዚ ትገልፆ ማለት እዩ። ኣብዚ ድማ ሓንቲ ዝሰራሕክዋ ኣብነት ኣላ፣ ብሓንሳብ ኢና ንሪኣ ኢና። Jag tycker att arbetslösa i Eskilstuna behöver få hjälp av Arbetsförmedlingen. ከም ዝርዳእኒ ከም ትዕዝብተይ ኢለ ኣለኹ። Jag tycker, jag tycker ኢለ ጀሚረ ኣለኹ። ኣብ ኤስኪልስቱና ዘለዉ ኣርቤትስሎሳ ወይ ድማ ስራሕ ዘይብሎም ሰባት ሓገዝ ካብ ኣርቤትስፈርሜድሊንገን የድልየ እዩ። ከም ትዕዝብተይ እዩ፣ ሕጂ ናይ ርእይቶ እዩ። För att arbetslösa ska kunna få hjälp och stöd av Arbetsförmedlingen behöver Arbetsförmedlingens kontor finnas i staden. እዞም ናይ ስራሕ ሽቕለት ዘለዎም ሰባት ሓገዝ ካብ ኣርቤትስፈርሜድሊንገን ምእንታን ክረኽቡ ናይ ኣርቤትስፈርሜድሊንገን ወይ ድማ ናይ መራኸቢ ስራሓት ቤት ፅሕፈት ኣብዚ ዓዲ ክህሉ ወይ ድማ ኣብታ ዓዲ ክህሉ ኣገዳሲ እዩ ወይ ድማ የድሊ እዩ። Jag tycker inte att Arbetsförmedlingen ska stänga ner sitt kontor i Eskilstuna när vi har så många arbetslösa som behöver hjälp. Jag tycker፣ ሕጂ ኣብዚ åsikt jag tycker ዝብል ናትካ ርእይቶ እዩ። ንዓኻ ዝረኣየካ ነገር እዩ፣ ንዓኻ ዝመስለካ ነገር እዩ። ስለዚ ኣብዚ ካብቲ ቀዳማይ ገጽ እንድሕር ርኢና ክንኣቱ ከለና እንታይ ኢለ ነይረ? Jag tycker, jag tror, jag anser, jag känner ዝብሉ ቃላት ክትጥቀመሎም ኣለካ ኣብዚ። ምክንያቱም ናትካ ርእይቶ ኢኻ ትዛረብ ዘለኻ፣ ናይ ካልእ ኣይኮንካን፣ ነብስኻ ወኪልካ ኢኻ ትዛረብ ዘለኻ። ስለዚ እዚኦም ቃላት ኣብዚ ከባቢ ክትሪኦም ክረኣዩ ክኽእል ኣለዎም፣ ብፍላይ ኣብዛ ቦታ እዚኣ ማለት ኣብቲ ናይ ኦሲክት። ስለዚ እንታይ ኢና ንብል ዘለና ሕጂ? ኣነሲ ከም ርእይቶይ ወይ ድማ ንዓይ ከም ዝርድኣኒ ኣርበስፈርሜድሊንገን ወይ ድማ መራኸቢ ስራሕ ቤት ፅሕፈቱ ክዓፁ የብሉን ኣብ ኤስኪልስቱና፣ ምክንያቱም ብዙሓት ሰባት እዮም ሓገዝ ዘድልዮም ዘሎ ኢለ እታ ኦሲክት ናተይ ፅሒፈ ኣለኹ። ደድሕሪ እታ ባክግራውንድ ማለት እዩ። መጀመርታ ሩብሪክ፣ ድሓር ባክግራውንድ፣ ድሓር ኦሲክት መፂና ኣለና ማለት እዩ። እዚ ብኩሉ ብሓንሳእ ኢኻ ትፅሕፎ ኣብቲ ስራሕ፣ ግን ንሕና ከምዚ ጌርና መቃቂልና ኣለና ሕጂ ማለት እዩ። Argument. Varför har jag rätt? Nu är det argumenten som kommer fram och här ska man beskriva och förklara tydligt varför man har rätt. Varför har jag rätt? ኣብዚ ሕጂ እቲ ኣገዳሲ ነጥቢ እዚ ኣብዚ ኸዓኒ እንታይ እየ ድገልጽ ኣነ? ስለምንታይ እየ ኣነ ልክዕ ዘለኹ? ስለምንታይ እየ እቲ ኣነ ዝብሎ ሓሳብሲ ልክዕ? ስለምንታይ እዩ ኣርበስፈርሜድሊንገን ክዕጾ ዘይብሉ? ንኣብነት ክዕጾ የብሉን ኢለ ዝኣምን እንድሕር ኮይነ፣ እንተተዓጽዩ ኸኒ እንታይ የጋጥም? እንታይ ሕማቕ ነገራት ከጋጥም ይኽእል እንድሕር ተዓጽዩ? ኣብ ኤስኪስቱና ዘሎ ኣርበስፈርሜድሊንገን ማለት እዩ። እንድሕር ተኸፊቱ ኸ እንታይ ረብሓታት ኣለዎ? ኣብዚ ይገልጾ። እዚ ድማ እቲ ኣርጉመንት፣ ኣርጉመንት 1፣ ኣርጉመንት 2፣ ኣርጉመንት 3 እናበልካ ክሳብ ሰለስተ ክትገልጽ ትኽእል ኢኻ። ሎማዓንቲ ኸዓ ሰለስተ ኣርጉመንታት ክንርኢ ኢና ማለት እዩ። För det första፣ ቅድም ቅድም፣ skulle många sköta sitt arbetssökande om vi har ett arbetsförmedlingskontor i Eskilstuna. ቅድም ቅድም እቶም ደለይቲ ስራሕ ኣክቲቭ ኮይኖም ስራሕ ክደልዩ ይኽእሉ እዮም። ድሕር ኣብ ኣርበስፈርሜድሊንገን ቤት ጽሕፈት ናይ፣ ኣብ ኤስኪስቱና ቤት ጽሕፈት ናይ ኣርበስፈርሜድሊንገን ኣሎ። Om vi har ett arbetsförmedlingskontor i Eskilstuna kan de som söker jobb ta kontakt med sina handläggare väldigt enkelt. Och detta kan hjälpa dem att hitta ett arbete eller en praktik i staden. ኣርበስፈርሜድሊንገን እንድሕር ኣለና፣ ናይ ቤት ጽሕፈት ናይ ኣርበስፈርሜድሊንገን ወይ ድማ መራኸቢ ናይ ስራሕ እንድሕር ኣለና ኣብዚ ዓዲ ኣብ ኤስኪስቱና፣ ሰባት ብቐሊሉ ፕራክቲክ ክረኽቡ ይኽእሉ፣ ስራሕ ክረኽቡ ይኽእሉ፣ ብቐሊሉ እውን ነቶም ናቶም ሃንድሌጋረ ወይ ተሓጋገዝቲ ክረኽብዎም ይኽእሉ እዮም። እዚ ኸዓ ሓጋዚ እዩ እየ ዝብል ዘለኹ። ቀዳመይቲ ኣርጉመንት ሓደ መእመኒት ማለት እዩ፣ ስለምንታይ ኣነ ልክዕ ዘለኹ። För det andra፣ ካልኣይ ማለት እዩ፣ skulle många arbetssökande spara pengar som de betalar för transport, eftersom de slipper åka till en annan stad för att träffa sina handläggare. ከም ካልኣይ ድማ እዞም ደለይቲ ስራሕ ወይ ድማ ሽቕለት ናይ ስራሕ ዘለዎም ገንዘብ ክቆጥቡ ይኽእሉ እዮም። ምኽንያቱም ናብ ካልእ ዓዲ ክኸዱ ከለዉ ስለ ናይ መጓዓዝያ ዝኸፍሉ ማለት እዩ። Det kostar att åka kollektivtrafik. ናይ ህዝቢ መጓዓዝያ ክትጓዓዝ ባቡር ይኹን ኣውቶቡስ እውን ዋጋ ስለ ዝኽፈሎ ማለት እዩ። ሕጂ ክልተ ኣርጉመንት ገሊጸ ኣለኹ። Dessutom, man kan också säga dessutom istället för att säga för det tredje. Dessutom ማለት እዚ ጥራሕ ደይኮነ ማለት እዩ። Är det många arbetssökande som kör bil till en annan stad för att träffa sina handläggare. Och detta kan påverka vår miljö negativt. ሰባት ብማኪና፣ ገለገለ ካብቶም ደለይቲ ስራሕ እውን ብማኪና ገይሮም ናብ ካልእ ዓዲ ይኸዱ ማለት እዩ። ማኪና ይዝውሩ ናቶም ሃንድሌጋረ ክረኽብዎም ማለት እዩ። እዚ ከዓኒ ነቲ ናትና ሚልዮ፣ ነቲ ናትና ኣየር ጽቡቕ ስለ ዘይኮነ፣ ጸላዊ ንኣየር ማኪና ክዝውር ከሎ ሰብሲ ብከላ ናይ ኣየር ስለ ዝገብር እዚ እውን ጽቡቕ ኣይኮነን ኢና ንብል ዘለና ማለት እዩ። ሕጂ እንታይ ገይረ ኣነ? ሰለስተ ነጥቢ ምጽአ ነቲ ናተይ ኣርጉመንት የሐይለዮ፣ ነቲ ናተይ ክትዕ ኣነ ሓቀይ ከም ዘለኹ፣ ስለምንታይ እዩ ኣርበስፈርሜድሊንገን ክኽፈት ዘለዎ ክዕጾ ዘይብሉ ብከምዚ ኣገባብ ገይረ ሰሪዐ እትዮ ማለት እዩ። Här har vi en sak som vi behöver tänka på, och då är det sambandsord. Sambandsord ማለት ክንሓስበሉ ዝግባኣና ኣብዚ እንታይ እዩ? Sambandsord ክንጥቀም ጽቡቕ እዩ። እቲ ምኽንያታት ማለት እዩ። Det kan till exempel vara, man kan till exempel säga eller använda ordet för att, eftersom, på grund av, trots att, därför att. ሕጂ eftersom ወይ ድማ för att, på grund av ክትብል ከለኻ ወይ därför att ምኽንያታት ክትገልጽ ከለኻ ስለምንታይ እዩ ከምዚ ስለ ዝኾነ እዚኦም ሕጂ ክትሪኦም ትኽእል ኢኻ። ኣብቲ ኣጠቓቕማ ናይቲ ኣርጉመንትካ እውን ከተእትዎም ክትስኮዎም ትኽእል ኢኻ። ከም ምኽሪ እዩ እዚ ማለት እዩ። እንታይ ይጥቀም ግን ንዓኻ ከምቲ ዝመስለካ ጌርካ ክትጥቀመሎም ትኽእል ኢኻ። ነቶም ሳምባንስኡድ መላገቢ ቃላት እዮም ዝበሃሉ ማለት እዩ። ምክንያቱም እቲ ናትካ ምሉኣት ሓሳባት ሓፂር ከይከውን ምንታን እዚኣቶም እናተጠቀምካ ንውሕ ዝበለ ቃል ክትፅሕፍ ትኽእል፣ ንውሕ ዝበለ ሓሳባት ክትፅሕፍ ትኽእል ማለት እዩ። Okej. Vi har redan skrivit en insändare. Och insändaren som vi redan har skrivit handlar om Arbetsförmedlingen. Jag som har skrivit insändaren vill inte att Arbetsförmedlingen ska stänga ner sitt kontor i Eskilstuna. Därför har jag skrivit min insändare. ኦኬ፣ ሕጂ ሓንቲ ኢንሰንዳረ ጽሒፍና ኣለና። ክንሪኣ ጸኒሕና እውን ብኸፊል እናኸፋፈልና፣ ሕጂ ድማ ኩላ ብሓንሳእ ንሪኣ ኢና። እታ ኢንሰንዳረ ንምንታይ እየ ጽሒፈያ? ኣርበስፈርሜድሊንገን ኮንቱር ናቱ ወይ ቤት ጽሕፈት ናቱ ክዕጾ ኣይደለኹን ኣነ። ሕጂ ኣነ ሓሳበይ ክገልጽ ወይ ድማ ርእይቶይ ክህብ እየ ጽሒፈ ኣለኹ። ሕጂ ድማ ኩላ ብሓንሳእ ክንሪኣ ኢና ማለት እዩ። ብስቨንስካ ኩላ ኣይነንብባን ኢና፣ ምክንያቱ ኢልናያ ጸኒሕና። ይቕሬታ፣ ብትግርኛ ኩላ ኣይንደግማን ኢና ኢልናያ ስለ ዝጸንሓ፣ ግን ብስቨንስካ ከምታ ዘለዋ ኩላ ኣለጋጊምና ክንሪኣ ኢና ማለት እዩ። ኣበይ ባክግራውንድ ክኸውን፣ ኣበይ ኦሴክት ክኸውን፣ ኣበይ ኣርጉመንት ሓደ፣ ክልተ፣ ሰለስተ ክኸውን፣ ኣበይ ኮርት ሳማንፋትኒንግ፣ ኣበይ ድማ ሲግናቱሪ ይኸውን ክንሪኦ ስለ ዘለኹ ማለት እዩ። Vi får ofta höra att arbetslösheten i Eskilstuna har ökat i Eskilstuna. Men varför ska man stänga ner Arbetsförmedlingens kontor i Eskilstuna när det är många som behöver hjälp? Här har vi bakgrunden och genom att läsa bakgrunden så kan man förstå vad min poäng är, vad jag vill prata om. Jag tycker att arbetslösa i Eskilstuna behöver få hjälp av Arbetsförmedlingen. För att arbetslösa ska kunna få hjälp och stöd av Arbetsförmedlingen behöver Arbetsförmedlingens kontor finnas i staden. Jag tycker inte att Arbetsförmedlingen ska stänga ner sitt kontor i Eskilstuna när vi har så många arbetslösa som behöver hjälp. Och här har vi åsikt. Man kan se att jag har skrivit "jag tycker" när jag håller med eller när jag säger min åsikt. "Jag tycker inte" har jag även sagt när jag inte tycker. För det första skulle många sköta sitt arbetssökande om vi har ett Arbetsförmedlingens kontor i Eskilstuna. Om vi har ett Arbetsförmedlingens kontor i Eskilstuna kan de som söker jobb ta kontakt med sina handläggare väldigt enkelt och detta kan hjälpa dem att hitta ett arbete eller en praktik i staden. Och här har vi argument ett. Här vill jag argumentera, här vill jag övertyga att jag har rätt. Och då har jag sagt anledningen till att Arbetsförmedlingen behöver vara öppet eller att Arbetsförmedlingen inte ska läggas ner. För det andra, ካልኣይ ስለ ዘለኒ ካልኣይ ኣርጉመንት፣ skulle många arbetssökande spara pengar som de betalar för transport, eftersom de slipper åka till en annan stad för att träffa sina handläggare. Det kostar ju att åka kollektivtrafik. Och här har vi argument två, för att jag vill övertyga läsarna att jag har rätt, att det kostar att åka till en annan stad för att träffa, ja, handläggarna. Och man kan spara pengar om vi har ett Arbetsförmedlingens kontor i Eskilstuna. Det är det vad min poäng är. Och sen tredje argumenten. Dessutom är det många arbetssökande som kör bil till en annan stad för att träffa sina handläggare. Och detta kan påverka vår miljö negativt. እዚ ድማ እቲ ሳልሳይ ኣርጉመንት ድማ ኣምፅኦ ኣብዚ። ከእምን ስለ ዘለኹ እየ ዝነግር ዘለኹ፣ እዞም ኣርጉመንት ከእምን ስለ ዘለኹ ጭብጢ ኣለኒ። ስለምንታይ ኣርበስፈርሜድሊንገን ክዕፆ ዘይብሉ? እዞም ሰለስተ ኣርጉመንት 1፣ ኣርጉመንት 2፣ ኣርጉመንት 3 ዝብሉ መእመንቲ እዮም ማለት፣ ንኸእምን ኢለ ዝገብሮ ዘለኹ ጭብጢ ማለት እዩ። Och sen stäng inte Arbetsförmedlingen för folkets skull. ንስለ ህዝቢ ከዓኒ እቲ ኣርበስፈርሜድሊንገን ኣይትዕፀዎ ይብል ኣለኹ ማለት እዩ። Och det här är kort sammanfattning፣ እቲ ናተይ ደልዮ ዘለኹ ፅሟቕ ናይቲ ትሕዝቶ እዩ ማለት እዩ። እቲ ነጥቢ ናይ መወዳእታ ማለት እዩ። Och sen är det signatur, en arg arbetssökande. ሲግናቱር ሽምካ ክትፅሕፎ ትኽእል ኢኻ፣ ጌጋ ኣይኮነን። ግን ስምዒትካ ዝገልፅ ጌርካ እውን ክትዓፅዎ ትኽእል ኢኻ። ሓደ ሓሪቑ ዘሎ ደላይ ስራሕ ኢለ እየ ፅሒፈ ዘለኹ። ኣኖኒም፣ ሕቡእ ክትከውን ትኽእል ኢኻ፣ ሽምካ ዘይክትነግር ትኽእል ኢኻ ማለት እዩ። ስለዚ ብከምዚ ኣገባብ ክትሰርዖ ትኽእል ኢኻ። እቲ insändare ዝበሃል እዚ እዩ ማለት እዩ። Insändare ክትሓስብ ከለኻ ወይ argumenterande text ክትሓስብ ከለኻ ነዞም ነገራት ብፍላይ ነዞም ብብጫ ዘለዉ ንሳቶም ኣብቲ ፅሑፍካ ክህልዉ ከም ዘለዉ ርአ። ምናልባት ተስፋ ገብር ፅቡቅ ገይረ ገሊፀ ይኸውን ተረዲእና ይኸውን፣ ግን እቶም ብጫ ዘለዉ ብሕብርታት ንሳቶም ከተጠቃልሎም ክትክእል ኢኻ፣ ክትክእል ኣለካ ኣብቲ ትፅሕፎ ምጎታዊ ፅሑፍ ወይ ድማ insändare ማለት እዩ።